بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ السلام عليكم ورحمة الله وبركاته። ብምቕጻል ናይ ሎማዓንቲ ኣርእስትና ንስያም ዘፍርሱ ነገራት ዝብል እዩ። ንስያም ዘባላሽዉ ነገራት ኣብ ቁርኣንን ሱናን ሓደ ብሓደ ተገሊጾም ኣለዉ። ዑለማ ነዚኦም ምርኩስ ብምግባር ድማ ንስያም ዘባላሽዉን ዘፍርሱን ነገራት እዞም ስዒብና ንገልጾም ምዃኖም ኣብ ጽሑፎም ዘርዚሮም። ቀዳማይ፣ ንስያም ዘባላሹ መግብን መስተን ከምኡ እውን ከም መግብን መስተን ኮይኖም ዘገልግሉ ናይ ሓይሊ መርፍእን ቫይታሚንን ካልኦትን። ካልኣይ፣ ስጋዊ ርክብ ምፍጻም። ሳልሳይ፣ ነጥቢ ናይ ኣፍንጫ ወሲድካ ኣብ ከብድኻ ምስ ዝኣቱ። ራብዓይ፣ ብድልየትካ ብዝተፈላለየ መገዲ ጾታዊ ስምዒትካ ምስ ተርዊ። ሓሙሻይ፣ ኢድካ ኣእቲኻ ምምላስ ወይ ምትፋእ። ሻድሻይ፣ ጽግያትን ምድማይ ሕርስን ዘለዋ ጓል ኣንስተይቲ። ሻውዓይ፣ ማሕጎማ ምሕጓም። እቲ ዝሓጎመን እቲ ዝተሓግሞን ስያሞም ይፈርስ፣ ከምኡ እውን ደም ምልጋስ ስያም የፍርስ። ሻሙናይ፣ ከፍጥር ኢልካ እንተ ደኣ ወሲንካ ወይ እንተ ደኣ ነይትካ ስያምካ ይፈርስ። ምናልባት የፍጥር፣ ምናልባት እውን ኣይፍጥርን ዝብል ዘይርጉጽ ውሳኔ ግን ንስያም ኣየባላሽውን እዩ። እዞም ጸረ ስያም ተባሂሎም ዝተገልጹ መዓስ እዮም ዝሰርሑ? ነዞም ሰለስተ ነገር ኣብ ግምት ምእታው የድሊ። ንሳቶም ከኣ ቀዳማይ ኣፍልጦ፣ ማለት እዞም ንጾም ዘፍርሱ ተባሂሎም ዝተገልጹ ብዓይኒ ሸሪዓ ኣንጻር ስያም ምዃኖም ፈሊጥካን ተረዲእኻን ምስ ትውዕሎም ንስያምካ የባላሽዉ። ደንብታቱን ወቕቱን ከይፈለጥካ ምስ ትፍጽሞም ግን ንስያም ኣየፍርሱን እዮም። ካልኣይ፣ እናስተውዓልካን እንዳዘከርካን ኣብዞም ንስያም ዘፍርሱ ነገራት ምስ እትውዕል ስያምካ ይፈርስ። እንተ ደኣ ስያም ከም ዘባላሽዉ ረሲዕካዮ ወይ ጸይምካ ከም ዘለኻ ረሲዕካ ኣብዞም ጸረ ስያም እዚኦም ምስ ትወድቕ ንስያም ኣየፍርሱን እዮም። ሳልሳይ፣ ድልየት፣ ማለት ብድልየትካ ኮነ ኢልካ ኣብቶም ስያም ዘባላሽዉ ነገራት ምስ ትፍጽም ስያምካ ይፈርስ። ብዘይ ድልየትካን ተበጉሶኻን ኣብዞም ንጾም ዘባላሽዉ ነገራት ምስ ትወድቕ ግን ስያም ኣይፈርስን እዩ። هذا والله أعلم.